መልእኽቲ ጳውሎስ ናብ ሰብ ገላትያ። መልእኽቲ ገላትያ ዝተጻሕፈሉ ምኽንያት፣ እቲ መልእኽቲ ዝተጻሕፈሎም ሰባት ካብ ኩነታቶም ዝተላዕለ እዩ። መጽሓፍ መልእኽቲ ገላትያ ጉዕዞ ክርስትያናዊ ናጽነት እዩ። ኣብዚ መጽሓፍ ጳውሎስ ዘእውጆ ሓሳባት ብክርስቶስ ዘሎ ናጽነት እዩ። ናጽነት ካብ ሓይሊ ሕግን ሓጢኣትን፣ ናጽነት ህያው ኣምላኽ ንምግልጋል። እቶም ቀዳሞት ልዉጣት መራሕቲ ኣይሁዳውያን ክርስትያናት፣ የሱስ ክርስቶስ ከም ናይ ናጽነት መገዲ ከም ዝኾነ፣ ካልእ ድማ እቲ ዕሉል ኣይሁዳውነት ኣብ ቤተ ክርስትያን ተገሊጾም ነይሮም እዮም። እዚ ድማ እቶም ካብ ዓሌት ኣህዛብ ዝነበሩ ናይ ኣይሁዳውያን ማንነት ኣይሁዳውነት ናይ ሕጊ ዘልማድ ንዝኽተሉ ተጽዕኖ ዝገብር እዩ ነይሩ። እዚ ድማ ንምድሓን ብክርስቶስ ምእማን ጥራይ ዘይኮነ፣ ዝተፈላለየ ናይ ብሉይ ኪዳን ስርዓት ምሕላው ናይ ግድን ኣድላዪ ከም ዝኾነ ኢሎም ዝኣምኑ ኣይሁድ ክርስትያናት ነይሮም እዮም። እዞም ሓሰውቲ መምሃራን፣ ጳውሎስ ኣብ ገላትያ እንዳተዘዋወረ ኣብ ዝመሃረሉ ትምህርቲ ተቐባልነት ከም ዝረኸበ፣ ፍሪኡ እውን እንዳበዝሐ ከም ዝኸደ ምስ ረኣዩ፣ እግረ እግሩ እንዳሰዓቡ ካብ ኣረማውያን ናብ ክርስትና ዝመጹ ወገናት ሓደ ሓደ ናይ ብሉይ ኪዳን ስርዓት ምሕላው ከም ዘድሊ፣ ብፍላይ እኳ ደኣ ክትግዘሩ ኣለኩም እንዳበሉ ይህውኽዎም ከም ዝነበሩ ኢና ንርኢ። እዚ ድማ ኣይሁዳውያን ብቕንኣት ተለዓዒሎም ስደት መከራ ከየምጽእሎም ብዝብል ምኽንያት እዩ። እዚ ሓሳባት ድማ ጳውሎስ ሓቀኛ ሃዋርያ ከም ዘይኮነ፣ ነህዛብ ከነሐጉስ መልእኽቱ ሓደ ሓደ ናይ ብሉይ ኪዳን መልእኽቲ ነቲ ናይ ወንጌል ትምህርቲ ክብል ከም ዘትረፎ ዝብል ኮይኑ፣ ጳውሎስ ግና ሓቀኛ ሃዋርያ ምዃኑ፣ ዝሰብኮ ወንጌል ድማ ሓቀኛ ምዃኑ ብዘእምን መልክዑ ብምቕራብ እንዳረድአ እዩ ዝጽሕፈሎም። ናይ ጳውሎስ ተቓወምቲ ጽድቂ ንምርካብ ሕጊ ምሕላው ብግዲ እዩ ዝብል ተወሳኺ መምዘኒ ናይ ጸጋ ወንጌል ኣጣሚሞም ብምቕራብ ዕንቅፋት ኮይኖም ነይሮም እዮም። ዝኾነ ሰብ ክጸድቕ ዝኽእል ብጸጋ ጥራይ ዝርከብ እምነት እዩ። ብመንፈስ ቅዱስ ዝርከብ ናጽነት ብሓድሽ ህይወት ምምልላስ ዝከኣል ከኣ ብእምነት እዩ። እዚ መልእኽቲ ሰብ ክጸድቕ ዝኽእል የሱስ ክርስቶስ ብምእማን ጥራይ ምዃኑ ዝቕድስ ከኣ ደጋዊ ስርዓት ብምፍጻም ዘይኮነስ፣ ብክርስቶስ የሱስ ጸጋን ብመንፈስ ቅዱስ ሓይሊ እዩ። እዚ መልእኽቲ ንቤተ ክርስቲያን ተሓድሶ ምኽንያት ዝኾነ ድማ በዚ እዩ። ናይ ቤተ ክርስቲያን ሓዳሲ ዝነበረ ማርቲን ሉተር ብዘመኑ ዝነበረ ናይ ሓሶት ትምህርታት ንምቅዋም መሰረት ዝገበሮ ናይ ገላትያ መልእኽቲ ስለ ዝነበረ ናይ ሉተር መጽሓፍ ተባሂሉ ክጽዋዕ ክኢሉ እዩ። ዝተጻሕፈሉ ዕላማ፣ እቲ ኣይሁዳውነት ማለት ናይ ኣህዛብ ኣመንቲ ንኽድሕኑ ናይ ግድነት ሕጊ ኣይሁድ ክሕልዉ ኣለዎም ዝብል ትምህርቲ ንምቅዋም፣ እንደገና ክርስትያናት ብናይ ክርስቶስ ናጽነት ብእምነት ንኽነብሩ ምጽዋዕ እዩ ተጻሒፉ። እቲ ቀንዲ ቃል ኣብ መጽሓፍ ገላትያ ዘሎ ምዕራፍ 5 ቁጽሪ 1 ዘሎ ኮይኑ፣ ሓራ ምእንቲ ክንከውንሲ ክርስቶስ ሓራ ኣውጺኡና እዩ። ስለዚ ጽንዑ፣ ከም ብሓድሽ እውን ባርዑት ባርነት ኣይትቆረኑ። መልእኽቲ መጽሓፍ ገላትያ ክንርድኦ እንተፈቲንና፣ ኣብቲ ቀዳሞት ዘመናት ዝነበረ ግርጭት ኣብ መንጎ ጸጋን ሕግን ኢና ንርኢ። እምነትን ስርሑን ነቲ ሓቀኛ ወንጌል ደው ኢሉ ተማጒቱሉ። ነቲ ዝተወሰኸ ማንታ ሓሳባት ብሓቂ ቃል እግዚኣብሔር ድማ ብጽኑዕ እዩ ተቓዊምዎ። ንስኻ ብክርስቶስ ነጻ ኢኻ፣ ናብ ብርሃን ውጻእ፣ ደው ድማ በል። እዚ ዝረኣናዮ ድሕሪ ባይታ ናይ መልእኽቲ ጳውሎስ ናብ ሰብ ገላትያ ክኸውን ከሎ፣ ምዕራፍ 1 ቁጽሪ 1። ጳውሎስ ሃዋርያ ብየሱስ ክርስቶስን በቲ ካብ ሙታት ዘተንስኦ እግዚኣብሔር ኣቦን እምበር ካብ ሰብ ወይስ ብሰብ ዘይኮነ፣ ኩላቶም ምሳይ ዘለዉ ኣሕዋት ድማ ናብ ማሕበራት ገላትያ፣ ካብ እግዚኣብሔር ኣቦናን ካብቲ ከም ፍቓድ ኣቦና ኣምላኽ ካብዛ ሕጂ ዘላ እክይቲ ዓለም ምእንቲ ከድሕነና ኢሉ ብሰሪ ሓጢኣትና ነፍሱ ዝሃበ ጐይታና የሱስ ክርስቶስን ጸጋን ሰላምን ይውረድኩም። ንእኡ ካብ ዘለኣለም ንዘለኣለም ክብሪ ይኹን፣ ኣሜን። ካልእ ወንጌል የልቦን። ቁጽሪ 6። ካብቲ ብጸጋ ክርስቶስ ዝጸዋዕኩም ከምዚ ቀልጢፍኩም ናብ ካልእ ወንጌል ምግልባጥኩም ይገርመኒ ኣሎ። እዚ እውን ገለ ዘዕገርግርኩምን ነቲ ወንጌል ክርስቶስ ክልውጥዎ ዝደልዩን ከም ዘለዉ ማለት እዩ እምበር ካልእ ወንጌልሲ ኣይኮነን። ግናኸ ንሕና እኳ እንተኾንና ወይስ መልኣኽ ካብ ሰማይ ብዘይ እዚ ንሕና ዝሰበኽናልኩም ወንጌል ካልእ ወንጌል እንተሰበኽልኩም ንሱ ውጉዝ ይኹን። ከምቲ ቅድም ዝበልናዮ ሕጂ እውን ከም ብሓድሽ ብዘይ እቲ እተቐበልኩምዎስ ካልእ ወንጌል ዝሰብኽ እንተሎ ንሱ ውጉዝ ይኹን እብል ኣለኹ። ሕጂኸ ንሰብዶ ወይስ ንኣምላኽ እየ ባህ ዘብል ዘለኹ? ወይስ ንሰብ ከሐጉስ ድየ ዝደሊ ዘለኹ? ገና ንሰብ ከሐጉስ እንተ ዝብልሲ ባርያ ክርስቶስ ኣይምኾንኩን ነይረ። ጳውሎስ ሃዋርያ ክኸውን ከም ዝተጸውዐ። ቁጽሪ 11ን 12ን። እምበኣርስ ኣሕዋተይ፣ ኣነ ድማ ብምግላጽ የሱስ ክርስቶስ እየ እምበር፣ ካብ ሰብ ኣይተቐበልኩዎን ኣይተማሃርኩዎን እውን። እሞ እቲ ብኣይ እተሰብከ ወንጌል ከም ቅዲ ሰብ ዘይምዃኑ ኤፍልጠኩም ኣለኹ። ቀደም ብኣይሁድነት ክነብር ከለኹስ፣ ነታ ማሕበር ኣምላኽ ብዘይልክዕ ከም ዝሰጎግኩዋን ዘዕነኽዋን ሰሚዕኩም ኣለኹም። ነቲ ስርዓት ኣቦታተይ ኣዝየ እናቐናእኹ ከኣ፣ ካብ ብዙሓት ኣብ ህዝበይ ዘለዉ መሳተይ ብኣይሁድነት ሓለፍ በልኩ። እቲ ካብ ከርሲ ኣደይ ጀሚሩ ዝፈለየኒ፣ ብጸጋ እውን ዝጸውዓኒ ኣምላኽ ግና፣ ኣነ ኣብ ኣህዛብ ወንጌል ምእንቲ ክሰብኽ ኢሉ ንወዱ ኣባይ ክገልጾ ምስ ፈተወ፣ ሽዑ ብኡ ብኡ ስጋን ደምን ከይተማኸርኩ፣ ናብቶም ቅድመይ ዝነበሩ ሃዋርያት ናብ የሩሳሌም እኳ ከይደየብኩ፣ ናብ ምድሪ ዓረብ ከድኩ እሞ፣ ከም ብሓድሽ ናብ ደማስቆ ተመለስኩ። ቁጽሪ 18። ካብኡ ድሕሪ 3 ዓመት ንኬፋ ክላለዮ ናብ የሩሳሌም ደየብኩ እሞ፣ ምስኡ 15 መዓልቲ ቀኔኹ። ካብ ሃዋርያት ግና ብዘይ ያዕቆብ ሓዊ ጐይታና ሓደ ካልእ እኳ ኣይረኤኹን። እዚ ዝጽሕፈልኩም ዘለኹ ድማ እንሆ፣ ኣነ ኣብ ቅድሚ ኣምላኽ ኣይሕሱን እየ። ድሕሪ እቲ ከኣ ናብ ሃገር ሶርያን ቅልቅያን መጻእኹ። እተን ብክርስቶስ ዘለዋ ማሕበራት ይሁዳ ኸኣ እቲ ቀደም ዝሰጎጎናን ነታ ቀደም ክዕንዋ ዝደሊ ዝነበረ እምነት ሕጅስ ይሰብካ ኣሎ ክብሉ ጥራይ ይስምዓ ነበራ እምበር፣ ገጸይ ኣይፈልጣን ነበራ። ብዛዕባይ እውን ንኣምላኽ ኣመስገና።